ኣቲ ዜና፣ ኣብ ዝኾነ ስራሕ ኣብ ስራሕ ይኹን እምበር ኣበይ ደኣ ክህሉ? መን ይፈልጥ? መምክን ላይብረሪ ትህሉ ኢላ ሓሲባ ትኸውን። እወ ወደይ፣ ኣነ እኳ ኢለ፣ ዋእ፣ ብልበየ ደኣ እምበሪ፣ ዋእ፣ እዚ ሰተ ወደይሲ እዘን ጨጉሩ ዝዕኹርኩር ኢለን ነይረን እሞ እንዳ ባርቤሪ እዩ ዝኸውን ኢለ። ዋይ፣ ኣቲ ደይ ደሃብ፣ ላይብረሪን እንዳ ባርቤርን ባፈላልዮ። ላይብረሪ ቤት ንባብ እዩ። እንዳ ባርቤሪ ከዓኒ መስተኻኸሊ ጸጉሪ ርእሲ። ዋ፣ እንታይ ኣምጽኦ ደኣ ምትሕውዋስ? ዶ ከምኡ ኣለዎ ድዩ? ሓዋዊሰዮ ዶ? ኣቲ ሄለን ጓለይ፣ ለንቅነስ ትሓዋውስ ዘረባ እያ መጺኣትኒ ዘላ፣ እንድዕለይ ዘረባይ ዓዘር ቆዘር ይኸውን ኣሎ። ዓዘር ቆዘር ከ እንታይ ማለት እዩ ደይ ደሃበይ? ዓዘር ቆዘር ደኣ ስቕ ኢሉ ሕውስውስ ዝበለ፣ ዝብርቕርቕ ዝበለ ዘረባ ጓለይ። ዋእ፣ ማማ ደሃበይ፣ ክሳብ ክንድኡ ዘይኮንኪ ኣይትዘባርቒ፣ ደባርቒ። እኳ ደኣ ዘረባኺ ናትኪ ርጡብን ስሩዕን እባ። ኣየይ፣ ኣዛቢት ጓል ኢስንካ፣ እዛ ልበይ ብኸመይ ከም ትርስርስ ትፈልጥያ ኢኺ። ሄለን ከኣ በንጻሩ፣ ልብኺ ብቁጽ ዶ ተብላ? ኮነንካ፣ ኣይሰማዕካያን ዲኻ? ሓዋዋሲት ኢላ እኮ እያ ጸሪፋሃኒ። ተውሳኺትለይ ሄለን። ኣነስ እንታይ ኣምጽኦ ምትሕውዋስ ደኣ እምበር፣ ብጥቁል ኣቢለ፣ እሞ ድማ ንዓኺ። ሓደ እግርኺ ጉድጓድ ዝኣተወ ሰበይትስ ሓዋዊሳ ክብለኪ? ኣታ ኣምላኽ ኣቦይ፣ ዘይድፈር ኣይተድፍረኒ። ኣንቲ ካብዚ ትዛረብዮ ዘለኺ ዝዓቢ ድፍረት ኣሎ ድዩ? ነደይ ደሃብ ዲዕዲዕ እንዳበለት ኣብ ብርካ ተተንፍስ ሰበይትስ እቲ ሓደ እግርኺ ኣብ ጉድጓድ ኣትዮ ክትብልያ? ኣይዋ፣ ኢማ ደሃብ ወላ 70 ትግበር ደኣ እምበር፣ ዓመታት ንዓ ተራ ቁጽሪ እዩ። መዐቀኒ ናይ ምንባር ከኣኒ ብዝሒ ምንባርካ ዘይኮነሲ፣ ሕጂ ዘለኻዮ ደረጃ እዩ ዝውስኖ እያ ትብል። ንምጻእ እንዶ ናብ ሓቂ፣ ብጥንካረ ሰብነት ይኹን ብስሉጥነት ስራሕሲ፣ ሄለን ንማማ ደሃብ ጥቓ ጥቓኣ ከማን ኣይትቐርብን እያ። ሓቀይ እንዶ ኣሕዋት? ሓቅኽን ፈረቓንን፣ ያ ጀማዓት ልኬር፣ ብቐዳማይ ንዓምና ሓንጣል ቤተሰቡ መይትዎ ክንቀብር ዓዲ ዶ ኣይከድናን? እውይ፣ ሓቅኻ ዘኪርካኒ። ኣደይ ደሃብ ነዚ ጎቦ ስትይ ስትይ ከተብሎ ከላ፣ ሄለን ምድያቡ ስኢና ከምዚ እግሪ ተኽሊ ቆልዓ እንክይክይክይ ክትብል ከላ፣ ወይ። ምሽ ዶ? ባህ ክብላ ልባ፣ ጽብሑላ ዱባ ድዮም ዝብሉ? ኣደይ ደሃበይ፣ እዚ ዝብልዎ ዘለዉ ሓቂ ከይመስለኪ እሞ፣ ንእሽተይ ንእሽተይ ክትጻወቲ ኣብ ህጉም ከይትኣትዊ። ናቲ ጉዳይ እንታይ መጺእኒ እየ ብህጉም ዝኣቱ? ዋይ፣ ክሊ እንደ ግዳ ክንብሎ ዝሓሰብና ኣጣፊእኽልና። ስማዕ እምባ ዑስማን፣ ብኸመይ ደኣ ኢልካ ሰተስ ላይብረሪ እዩ ከይዱ ዝኸውን ዝበልካዮ? ሰተ ዶ ላይብረሪ ከይዱ ይፈልጥ እዩ? ዘይከድኩላ መዓልቲ ተላ ትከሰስ። ንስኻስ ሰማይ ዝሃገርካስ ቤት ንባብ ትኸይድ? ንዓባ ዓይንና ከይተንቁረና። ሊሊ፣ ተቐላጢፍኪ ኣይትደምድሚ። ንምንታይ ኢኻ ላይብረሪ ትኣቱ ኢልኪ ምሕታት ይሕሸኪ ይመስለኒ። ዋ፣ ላይብረሪ ደኣ ከተንብብ እምበር ካልእ ደኣ እሞ እንታይ ክትገብር ዶ ትኸይድ ኢኻ? ኖ፣ ሓንሳብ ሓንሳእ ከኣ ተንብብ መሲልካ እንተ ደኣ ድቃስ መጺካ ከይተገጠምካ ቀም ተብለላ። ውይ! ኣታ ሰተ፣ ክሳብ ክንድዚ ድዩ ረጒድ ቆርበትካ? ናይ ሰብ እሞ ግደፎ። እቶም ኣብ ከብሕታት ዝተደርደሩ መጻሕፍቲኸ ይዕዘቡኒ እዮም ኣይትብልን? ቤት ንባብሲ ናብ መዕረፊ ጋይሽ ክትቅይሮ? እንታይ ክገብር ኢልክዮ ኢኺ? ድቃስ ከይጸገበ ባኒ ከምጽእ ጋሕ ጋሕ ምድሪ እንዳተስአ ደኣ እሞኒ ኣይኮነን ዶ ቀም ልቡ ዲቑ እኳ ምደቀሰ። ሕጂ ንኣነ ግዳ ሰተ ወደይ ናብቲ እንዳ ሓይሊ መብራህቲ ከይድካ እዛ ናይ ለቺ ክፍል ኣብለለይ ዝወደይ። ካበይ? ዋ፣ ክገርመኩም ካልእ እሞ ግደፎ፣ እዛ ጭል ትብል ሳንቲም ጁባይ ካብ ትሕረሙ ክንደይ እዩ ኮይኑ ዘሎ? ዝመጽእ ጋብርሲ ክልተ ሰሙን እዩ። በዓል ዓምና ገንዘብ ንገንዘብ ኮይኖም በዓል ኣነ ኸኣ ርኢና ጁባና ብሪብሪቡ። ዋ፣ ኣንታ ካብ ጅባኻ ኣሕልፈለይ ዶ ኢለካ እየ? ኣነሲ ገንዘብ ክበካ እሞ ተለኣኸኒ ከፊልካለይ ምጻእ እንዳኣለ እቲ ዘረባ። ኣሃ! ከምኡ ዲኺ ኢልኪ? ከምኡ ዳ ጸገም የለ እንደ ንሰማማዕ። ክንደይ ክሞ ትኸፍልኒ? ዋ! ሰላም፣ ሰላም፣ ሰላም። ከመይ ኣለኹም? ደሓን ዶ ኣለኹም? እግዚኣብሔር ይመስገን፣ ንበሩ። ሕራይ፣ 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 ሕራይ። ዓደቦኹም ኣናብሩ። ደሓን ዶ ኣለኹም? ከመይ ኣለኹም? እዋእ፣ ጎይታና፣ ሓንሳእ እግዚኣብሔር ይመስገን ኢልና ኢና፣ ዘረባ ኣይትደጋግሙ። ደሃይ እንታ ተተደጋገመ እሞ እንታይ ኣበሳ ኣለዎ? ኣበሳ ኣለዎ ዘይብልና፣ ክንዲ ናብ ዘምጻና ንኣቱሲ ንፍይዶ ዘይብልና እኳ ደኣ መሊሹ ናብ ግዜ ቀትለ። ዶ፣ ከምኡ ኸኣ ኣለዎ እዩ። ወይ ሰብ ደቂ። ኣንታ ኣሎ ዘበን እንታይ እዩ ዝኾን ዘሎ እዚ ሰብ? በቃ ኩሪፍ ኩሪፍ። በል ኣነሲ ተላኢኸ ዕድመ ከብጽሓልካ እየ መጺአ። ዋ፣ ቅድሚ ሕጂ ሌላ ኣለና ድዩ ደኣ ዕድመ ሒዝካ ትመጸኒ? ኣይ፣ ምሳይሲ ኣይፋሉን። ምስታ በዓልቲ ቤተይ ግና ዝምድና ኣለኩም መስለኒ። ግድን ተገዲስካ ኬድካ ዕድመ ሃቦ እያ ኢላትኒ። ዋ፣ መን ኮይና ደኣ በዓልቲ ቤትካ? ጽርሃ እዮም ዝብልዋ በዓልቲ ቤተይ ደኣ። ጽርሃ፣ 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 ኣይፈለጥኳን። ኣታ ሓንኳል ኮንኳን ንስኻ። መን ኢልካ? ኣታ ሓንኳል ዘይኮነ ሽምካ። ኣታ ጠንባር። ንዓይ ንሓንጣልስ ሓንኳል ክትብለኒ? ተጋጊ። ካብ እግሪ መልሓስ ዕንቀፍ ድዮም ዝብልዎ? ይቕሬታ ግበረለይ። ሓንጣል ዝብል ኣፍ እዩ። ይቕረ ግበረለይ፣ ኣይትሓዘለይ ደሓን። ሓንኪልካ ይቕሬታ ትብልካኒ እሞ ንዓይ እንታይ ክባቑጠለይ? ንሱ ጉዳይ እንታይ ኮይኑ? ደሓር ከኣ ስምካ ከኣ ከም ናይ ሰብ ጽሪት እዩ። ብጀካኻ እኮ ሓንጣል ዝበሃል ሰብ የለን። ግደ ሓቂ ክንዛረብ ኮይንና፣ ንስኻ ኣብ ቤተ መዘክር ኢኻ ክትዕቆብ ዘለካ። ቤተ መዘክር? እቲ ሓዳረይ ከ? እዚ ስራሐይ ከ? እሞ ብዓይኒ ርእስኻ እባ ጠምቶ። ኣንታ ሰብ እዚ ዘምጻእካ ትገብር ዲኻ ዋላ ካልእ ነገር ከተምጽእ ደሊኻ ኣለኻ? ዕላል እኳ እዩ። እንታይ ኮንካ ደኣ ብሓንሳብ ቶግ ኢልካ ደኣ? ቶግ ኣይኮነን፣ ተሮግሮግ ከይብል ፍራሕ። ኦ፣ ደስታን ኢኻ ሰብኣይካ። ንዓይ ደኣ ዕድሜኻ ተቐበለኒ እሞ ክኸይድ። እንካ፣ እንካ እዚኣ። ኣባ። ዋይ። እንታ ጽርሃ ኣርያም ድያ ደኣ? ወይ። እሞ ንስኻ ደኣ ጽርሃ ኢልካ እንዲኻ ኣጋጊኻኒ። እዚኣ ደኣ ዘመደይ እንድያ። ዋይ። ውይ! ዋ፣ ኒታ። ኣንታ ንስኻ በዓል ቤታ ዲኻ? ኣንታ እንታይ እዋን ከዳ ድዋ ኢልካ? ኣሪገ ድየ፣ ደሓን እንድየ ዘለኹ ግዲ። ዋ፣ እንታይ ተሪፍካ ደኣ? ኣይስማዕማዕ ቆምሽቲ እንዲኻ መሲልካ ዘለኻ። ወይ! ኣታ ሰተይ፣ ንምንታይ ኢኹም ነዚ ጭዋ ባህልና ትብርዝዎ? ዋ፣ ንዕባ ለለ፣ እንታይ ኮይነ ኢለ ነዳ ባህሊ ድበረዙ? ዓባይካ ትኣክል ሰበይቲ፣ ክልእከካ ኢላትካስ ክንደይ ኢኺ ትኸፍልኒ ክትብላታ? ዋ፣ ይብላወ፣ ሕሰብዎ እሞ፣ እለኣኽ እንተለኹ እኮ ብኻልእ ኣዘራርባ እሰርሕ ኣለኹ ማለት እዩ። ዝሰርሐ ጻማ ረሃጹ ክሓትት ከኣ መሰሉ እዩ። ሰቲ ሓወይ፣ ጽቡቕ እንዲኻ ዘለኻ፣ ግን ካብ ማማ ደሃብ ትረኽቦ ጻማ ምርቓ እዩ። ጽቡቕ፣ ብዘይ ግዛዕ ዶ ሰብ ይግዛእ ድብል ምስላ ከኣ። ምረቓ ጻማ እዩ ሓሊፉ ዝጸንሐካ። በዚ እሰማማዕ እየ። ደይ ንዓይ ከተዛርብ ኢልካ ኢኻ እምበር ኣታ ሰቲ ወደይ። ይፈልጣ እንድየ ተሓልናኻ፣ ኣይሰናይ እንድያ ግዲ። እንካ በል ተቐበለኒ። ተቐበላ እባ፣ እሰማማዕ እየ ዶ ክትብላ ኣይጸናሕካ? ዋ፣ ቅድም ባሞ እንታይ ኢላ ከም ትምርቐኒ እኮ ክፈልጥ ኣለኒ። ያ ሰተ፣ ዓቢ እንጀራ ሃብካ፣ ትምህርትኻ ክስፈልካ እንተ ኢላትካሲ፣ ካብዚ ዓቢ ምርቓ እንታይ ደሊኻ? ኦይ፣ ካልእ ተለዋ እምበር ትምህርቲ ደኣ ቀደም እንደ ገዲፈዮ። ከመይ ገይረ ክስተተለይ? እሞ ደሓን፣ ዝረገጽካዮ ለምለም፣ ዝተዛረብካዮ ቀለም ከ? ዘይመስል። ኢሂ። ሕሰብዮ እስኪ፣ ሕጂ ጽርግያ ጽርግያ ዳረገጽኩ ተኸይደስ ከመይ ገይሩ እቲ ጽርግያ እስከ ለምለም ክኾነለይ? በል ደሓን እስኪ ኩሉ ግደፎ፣ እሾኽ ኣይጋእካ ኢለ ክምርቐካ። ኣበይ ክረኽበኒ እሾኽ? ተረኸበኒ ኸኣ ሳእኒ ኣለኒ። ዋ። ዋይ፣ ኣታ በል ሓሳብ ልብኻ የስምረልካ። ዋ። ሕጂ እታ ልክዕ ምረቓ ኣምጺኸያ። ከመይ ኢልካ ደኣ ሕጂ እታ ልክዕ ኣምጺኻ ኢልካ? ኣብዛ ሰዓት እዚኣ ትሓስባ ዘለኻ እንታይ ድያ? ኣብዛ ሰዓት እዚኣ? ሕጂ ኣብዛ ሰዓት እዚኣ እንታይ ይሓስብ ኣለኹ መሲልኪ? ንማማ ደሃብ ኣለኣኻ ምሽ? ገንዘበይ ትበኒ እሞ ቅሸይ። ውይ! ኣብዚ እኒሄኻ ንእሽተይ መስፍን። ኣንታ ስሱዕ። ኮይኑ እኳ ገንዘብ ጥራሕ ኮይኑ መኽፈቲ ኣፍካ። ቅምጥ ኢልካሲ መስፍን። ዋ፣ መስፍን እንታይ ድዩ? መስፍን ደኣ ከማኻ ስሱዕ ገንዘብ ዝሃይማኖቱ ግዲ። ዋ፣ ኣደይ ደሃብ፣ ንዓይሲ ምስ ሓደ ሙሩር ሽሙ ከተመሳስልኒ? ኣነ ደይለካ እየ፣ ግብርኻ እምበር። ውይ፣ ኣደይ ደሃበይ፣ ግርም ጥብቆ ስም ረኺብክሉ ኣለኺ፣ ንእሽተይ መስፍን። ንእሽተይ መስፍን። ደሓን፣ ማማ ደሃብ፣ ሃቢ ክለኣኸኪ። እዛ ዝበልክያ ግን ቀርቂረያ ኣለኹ። ዝቐስነላ ከይመስል። ደሓን፣ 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 ሰቲ ወደይ። ኣብ ካልእ ጥራይ ደኣ ኣይትቐርቅራ እምበሪ፣ ኣብዛ ኹርምትኻስ ደሓን። ምስቲ እንጀራ ሕውስውስ ኣቢልካ ሕይኽ ምስ በልካስ ውሕጥ ከተብላ ኢኻ ኢልካ ደኣ። ደሓን፣ ክዳነይ እሞ ክቕይር። እሞ እዚ ንጓልኩም ዝወስድ ዘሎሲ፣ ናብርኡ ከመይ እዩ ከነባብራ ይኽእል ድዩ? ኣይ፣ ቆልዓ እያ ፈትያ። ንህልካ ንሱ ተደይ ኮይኑ፣ እዛ ክሳደይ ንኻራ ኢላ ኣብያትና። እምበር ትሕዝትኡ ደኣ ከም ሰቡ እዩ። እሞ ምፍታው ካልእ፣ ሓዳር ካልእ። ሓዳር እኮ፣ ርኢኻ ኣለኻ፣ ወፍሪ ተገይሩሉ ኣብ ነዊሕ እዋን ምህርቲ ዝሕፈሶ እኮ እዩ። ወፍሪ ኸኣ ወጻኢታት ይሓትት። በዚ ደኣ ጥውይ ጨርቂ ደኣ እንታይ ከብልዓ ደንጎላ? እታ ዘይበልና ዶ ኮይና? ዘይበልና ዶ ኮይና? ግና እንሄልካ ምስ ፍቕሪ ሓንቲ ባኒ ተማቒልካ እኹል እዩ በሃሊት እያ። ሓንቲ፣ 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 ሓንቲ። ሓንቲ ባኒ ደኣ እሞ ንኣፍ ጠልቆም ንኸብዲ ሓጢኣት ዝበሃልሲ ከመይ ኢላ ክትምነዮ? በለትና፣ እንታይ ኢና እሞ ክንገብር ደኣ? እሞ ምስቲ ሓንቲ ባኒሲ ስልሲ መሳሊ ፉል እንቋቑሖ ኣለዎ ዶ ዋላ ለይጠ? ዋይ፣ ንምጽንታ እምበሪ። እንሄልካ ብማዕረ ጭድድ ኣቢልካ ተማቒልካስ እኹል እዩ እያ ትብል። እሞ ጓልካን ሰብኣይ ጓልካንሲ ከብዲ ጽቢቦም ክኾኑ ኣለዎም። እንታይ ክተስምዕና ዘለኺ ኢልና ክንገንሓ እንተፈተና፣ እወ። በቃ ንሳ እያ ቃል ኢላ ወይ ከፍንትት ካብዛ ቃላ። ዋይ! የይ፣ ኣታ ሩት ጓለይ ደኣ እሞ ምስ 10 ፈትፊታ እኳ ዘይኣኽላ ኣታ። ደሓር ደኣ ስማዕ፣ እዚ ኣብ ፊልም ዝበሃልን ኣብ ባይታ ብግብሪ ዘሎ ነንበይኑ እዩ። እስኪ ንስኻ ሕጂ ሕራይ ብገዛኻ እስከ ሰኒ። ኣብ ገዛና ብምርድዳእ፣ ብምክብባር፣ ብፍቕሪ ስለ ንኸይድ ሽግር ጉዳይና ኣይኮነን። ራስ በል። ዋይ፣ ስኢካ ሸፋፊንካ ዝኸውን የለን። ንስኻ እንታይ ትመስል ኣለኻ? ጽርሃ ኣርያም እንታይ ትመስል ኣላ እኮ? ኣብ ኮለና ብትርኢትኩም ጥራይ ከም ክንግምት ንኽእል። ናይ ምግማት ተኽእሎኻ ኣለካ እዩ። በል እስካ ሃየ ገምተለይ። ኣታ፣ ፈትፊትካ ክተኾልስ ተዋሪድካ፣ በዓልቲ ቤትካ ምልዖ ክትመስለልካ። እሞ ዝነብሩ ኣለዎ ድዩ? ስማዕ እስኪ፣ ሰበይትኻ እንተጸበቐት እኮ ዓይኒ ተደረረት ማለት ኣይኮነን። እሞ ዓይንኻ ከተድርር ክትብልሲ፣ ሓስኻ ከብድኻ ርኢኻ ኣለኻ ብኣውያት ምድሪ ትጨደድዎ። እምበር እቲ ምስልኻ ኣብ መስትያት ርኢኻዮ ትፈልጥ ኢኻ? ኣንታ ክሳዕ ክንድዚ ድየ ከፊኤ? ኣኽፊእካ እውን። ወረ ዓጸቦ ኢኻ ትመስል ዘለኻ። ኣታ፣ ዳኣ፣ ዳኣ፣ እምበር ሓቅኻ ወይ። መዓስከ ፍቕሪ ተልዩ እኮ ዋላ ኣብቲ ሕሱም እዋን ይብለካ ኣለኹ። ዓተር ተማቒልካ እውን ሕለፍ። ኣታ ፍቕሪ እኮ ርኢኻ ኣለኻ፣ ከተድምጾ ጥዑም፣ ክትነብሮ ምቁር። ኣታ ሓንኳል ገለ ትሓስብ። ኔን ወጀግቱ እምበር ሓቃ ኮይንካኒ። ናይቲ ሓንኳል ዝበልካኒ እንዲ ከከሓሳ ደልየ። ፍትሒ። ባንጃ? ሰተ ወደይ ዳ በየን ዝጸናሕካ ኢኻ? ወይለ፣ እንታይ ደኣ ዝኾረኻ ትመስል? እቲ ኪኪ ሓንጣል ድዩ ኣሕሪቕካ? ኣያ መስፍን፣ ብሓንሳብ ሰለስተ ሕቶታት ትሓተኒ። ሕጂ ግድን ድየ ኩሉ ክምልሰልካ ዘለኒ? ደሓር ከኣስ ክንድዚ ዝድራጋ ሕቶታትሲ የገድሰካ ድዩ ኮይኑ? ዋ፣ እንታይ ደኣ ትስቕ ኢልካኒ? ኣነስ ሓሪቕካ ተሊኻሲ ተፈኾሰካ ኢለ እየ። ሱዳ ሓቅኻ ኢኻ ሓሪቐ ኣለኹ። ግና እንታይ እሞ፣ ዓባይ እንዶ ኮይና። መን እያ? መን? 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 ደሃብ ድያ? ፍሉጥ ንሳ እያ። ዋ፣ ኣንታ ነዚ ነገር እኮ ብቦኖ ሽታ እያ ትዕድጎ። ዋ፣ ከመይ ቀምቃሚ ሰበይቲ ድያ? ንሳ እያ ምሽ? ወሳ፣ ዘይተለኣኽካኒ ኢላ ንዓይሲ ምስ ሓደ ናይ ዓለም ሙሉእ ምሩር ሰብ ከተመሳስለኒ ንዓይ። ኣታ ምስ መን እያ ኣመሳሲላትካ? ፍራይ ኢላትካ ጥራይ ከይትኸውን። ፍራይ? መን ኢኸ ፍራይ? ፍራይ ደኣ እዚ ሰበይቱ ትመልኮ ኮፍ ኮፍ ተኺዶም ሻል። ጥቓ እንዳ ወዲ ቤርቱራ ገዝኡ። እዎ ሓሶት፣ እዎ ጸለመ። ዋ፣ ፍራይ ደኣ ዘመደይ እንድዩ። ከመይ ገይራ እያ ሰበይቱ ብኮፍ ኮፍ ተኺዶም? እዚ ጸለመ እዩ። ዋ፣ ባሪ ሓቂ ኣይኮነን። በየን ኣቢሉ? ውጹእ ሓሶት እምበር። ግዳ ሓቂ ሓይሽ የኽብራ እዩ። ኣብዛ ርእሱ ክሰቕላ ቁሩብ እያ ትተርፎ። ዝኣዘዘቶ ካብ ምግባርከ ድሕር የላ። ዋላ ካብዚ ፐላሶ ጽደፈለይ ኢላቶ ሸለው ኢሉ ፈጠቕ ክብል ኣይናሕስን። ካብዚ ንላዕሊ ኮፍ ኮፍ ምኻድ ኣሎ ድዩ? ኣንታ ሰተወተይ። ብዝኾነ መን ኢላ እያ ጸዊዓትካ? ባ፣ ክደግሞ ዋላ እኳ እዩ ዝሓፍር። ስማዕ እንዶ ኣያ፣ ሽም ሰብ ከ መጽረፊ ክኸውን ድዩ? ዋ፣ ይህናይ ደኣ። ንኣብነት ሓደ በትኪ ዓጢነ እንተኾይኑ እቲ ሰብ፣ ከባቢኡ ንሽሙ ከም መጽረፊ ይጥቀመሉ። ብሓጺሩሲ ከም መመሰሊ ይጥቀመሉ። ዋ፣ ብደውካ ሽምካ መመሰሊ ክኸውንሲ እንታይ ይበሃል እዚ? ክመርር ምሽ? ምብራር ጥራይ ይሕው የብለካ እምበሪ። ከምዚ ብደውካ ተኣዊልካ ብደውካ ምማት እምበሪ። ንዓይ ከኣ እሱ እዩ ኣሕርር ኩምትር ኣቢሉኒ ዘሎ። ኣባይካ፣ ኣባይካ፣ እንታይ ገደሰካ ስጋብ ክንዱ ትሓርቕ? ደሓር ከኣ እኮ ንስኻ፣ ዋ፣ ከምዞም በትክታት ሰባት ዓይነት እኮ ኣይኮንካን። እሱ ደኣ እሱ እንድዩ፣ ግና ኣብ ሓሳብካ ዘይጸንሐካ፣ እወ። ሰብ ድቦላ ዱብ ከብለልካ ከሎ ነዛ ምጻወር ኢኻ ትጽገም። እቲ ዝገደደ ዝገደደኸ ኩሉ ሰብ ይርዕሞ ብምዃኑ እዩ። እሱስ ሓቅኻ። ግን ስማዕ ዶ ሰተወደይ። እንታይ ኢላ እያ ጸዊዓትካ? ቧ፣ ነዛ ክትደግሞ ከማን ሰቐጥቀጥቀጥቀጥቀጥ እዩ ደብለካ። እውይ፣ በቲ ዓሻ ወዲ ሓፍቱ ንሓንጣል ጥራይ ጸዊዓትካ ከይትኸውን። ብመን? ብፎንታ? እወ። ቧ፣ ብኡ ተዝኸውን ዳ እንታይ ክንድዚ ቶግ ደብል ኣለኒ? ቧ። ኣንታ እሞ ንገረና እንዶ። ብመን እያ ኣሃ፣ ፈልጤ፣ በቲ ጠንባር ዓይኑ ሓንጣል ድያ ጸዊዓትካ? ዓምና፣ ዓምና ደኣ እሞ ወናኒ ዳ ዝማም ደኣ ኣክል ትካል፣ እንታይ ኮይነ ኢለ ክኹሪ? ባ። ዋ፣ ሕራይ ብመን ጸዊዓትካ እስኪ? ኣታ ክንስሕቕ ኢና ዘለና። ብመን ኢላ ጸዊዓትካ እስኪ ንገረኒ። ትረፍካ፣ ትረፍካ እንታይ ክገብረልካ እዩ ደልየኒ? ባ፣ ባ፣ ባ። እውይ፣ ኣታ በጃኻ እንዶ ንገረና፣ ክንስሕቕ ደሊና ኣለና ንሕና ኸ። ንገረኒ እስኪ ንገረኒ፣ ብመን እያ ጸዊዓትካ? ብመን? እዮ። ብመስፍን። መስፍን? መን መስፍን? መስፍን ደኣ እስኻ። ገንዘብ ሃይማኖቱ ስሱዕ ከም መስፍን ምስ በለትኒ፣ ኣነኸ ብሽምካ ምስ ጸውዐትኒ ነዛ ክሕነቕ ሸቐቕ ክብል ቁሩብ እያ ተሪፋትኒ። ሸይነ እሞ መጻኹ። ኣና፣ ጋሻ መጺእካ ጸኒሑስ ኦፊስ ሓቢረዮ። ረኺብካ ዶ? ዋ፣ ኣይ ዕድመ ወረቐት ናይ ወዱ እንድዩ ክበኒ መጺእኒ ጸኒሑ። ዓምና መቸስ ሰንበት ሰንበት ኣብ መርዓታት ከተጽሕፍ ምኽትኻ ኢኻ በሊዕካ። ሂናይ ደኣ፣ ሰንበት ሰንበት ሲ ግድን ኣብ 10 መርዓ ክበጽሕ ኣለኒ። ኣብኡ ካብ ለክልኹ ካብ 1000 ክሳብ 10,000 እጽሕፍ። ዋ፣ ገሊኡስ ንጥርባ በሎ። እትረክብ ምንጣር፣ ባዕለይ ክጽላእ። ስም እስኪ ኣብዚ ስራሕ እዚ ክንደይ ድዮም ዝፈልጡና? ክንደይ ዓዲሞምኻ እንዳመን ከድካ እንዳመን ከ ክትተርፍ? ደሓር ኣኽቢሩ ዝዓደመካሲ ከመይ ቢልካ ክትጠልሞ? ከቢድ እዩ። እወ፣ እንጀራኻ ብእግርኻ ረጊሕካ ከም ምድፋእ እዩ ዝቑጸር፣ ያ ዓምና። ሂናይ ደኣ። ዓምና፣ መን ኢሉ ድኻ ጸዊዕካ? ውይ፣ ኣቲ ርግምቲ ንስኺ ዲኺ ከምኡ በል ኢልክዮ? ወሪዱኒ። ባዕሉ ግን ዋና እዚ ትካልሲ ኣቶ ሓንኳል እንድዮም ዝበሃሉ ሓቀይ ኢሉኒ። ሓንኳል? ወይ ዓምና ዘይትረኽቦ ዘይብልካ። ሎምስ ከዓ ሕልፍ ሓሊፉስ ሓንኳል ኢሉ ዝጽውዕ መጺእካ። እሞ እንታይ ደኣ ኢልካዮ? እንታይ ክብሎ ደኣ? ኣነ ሓንኳል ተኾይነ ንስኻ ድማ ጠንባር ኢኻ ምስ በልክዎ ስኻኽ ኢሉ ብኣ ከሎ ርኢኺ ኣለኺ ተጋግየ ኢሉ ይቕሬታ ኢሉኒ። መቸስ ዓምና ከምዚኦም ዓይነት ሰባት ኣይበዝሑልካን እዮም። ወረ ዝገደደሲ ብሓንጣል ዝጽዋዕ ሰብ ብጀካኻ ስለ ዘየለ ሓንጣል ዝብል ስም ከም ዳይናሶር ስለ ዝጸነተ ኣብ ቤተ መዘክር ክትዕቀብ ኣለካ ኢሉ። ግን ሕስብ እንተበልካዮሲ እዞም ናይ ቀደም ኣስማት እኮ ሎም ዳርጋ የለውን። በዓል ገብረ ንጉስ፣ ገብረ ማርያም፣ ለቶ ንጉስ፣ ለተ ሃንስ ዝበሃል እኮ ዛንታ ኮይኖም እዮም። ኣስማት ኣባሓጎታትናን ኣቦታትናን ዛንታ ኮይኑ ተሪፍወ። እኒ ወልደ ገብርኤል፣ እኒ ሃብተ ገርግሽ፣ እኒ ሃይለ ወልድ። እኒ ለተ ብርሃን፣ እኒ ለተ ኢየሱስ፣ እኒ ምላሹ፣ እንዳ ሕደጋ ተበልክኸ። ግን ሕስብ እንተበልካዮሲ፣ ኣስማት እኮ ርእሶም ዝኸኣሉ ናይ ሓደ ሕብረተሰብ ከም መፍለይን መለለይን ሕብርታት እኮ እዮም። ብሽም ጥራይሲ ሓደ ሰብ ካበየናይ ከባቢ ከም ዝመጸ ክትፈልጦ ትኽእል ኢኻ። ንኣብነት ኣሚተ ባቻን ተልካ ህንዳዊ፣ ሊ ተልካ ቻይናዊ፣ ገረ መስቀል ተልካ ኤርትራዊ። يا جماعة الخير፣ ገለ ገለ ሰባት እኮ ስሞም ይጽውዑሉ ደኣ እምበር ትርጉሙ ነሃኢየን ኣይፈልጥዎን እዮም። ኣንታ እንታይ ዘረባ ኢኻ ትዛረብ ዘለኻ? እንታይ ኮይኖም ዘይፈልጦ? ስሙ ዘይፈልጥስ ኣሎ? ርሑቕ ከይከድና ሄለን፣ ስምኪ መበቆሉን ትርጉሙ እስከ ንገርና። መበቆል ሽመይ ኣይፈልጦን እየ፣ ግን ኣብ ትርጉም ተመጺኻ ጽብቕቲ ማለት እዩ። ርኢኺ? ሃጺጽኪ። ትርጉም ሽምኪ ብርሃን ማለት እዩ ብግሪኽ። ውይ፣ ብርሃነ ሓፍተይ፣ ምስ ስምኪ ደኣ እሞ ነዊሕኽን ተጓኒኽን። ውይ፣ እቲ ብርሃን። ስማዕ እስኪ ስኻ፣ ብሽመይ ስለ ዝጸዋዕትካስ ቆጭቆጭ ኢልካ? ኣነ ንዓይ ከመይ ዲኹም ትገልጹኒ? እንታይ እሞ ጽቡቕ መግለጺ እንድዩ። ይትረፍካ። እዚኣ እሞ ይተርፈኒ። ኣነ እንታይ ከም ዝመስል ምስለይ ክርኢ ደልየ ስለ ዘለኹ፣ ንገረኒ። ስለምንታይ እያ ንእሽተይ መስፍን ኢላትካ? ክለኣኸክስ ክንደይ ክትኸፍልኒ ተበልኳስ፣ እስኻ ኸ ከም መስፍን ገንዘብ ኮይኑ መውጽኢ ኣፍካ ንእሽተይ መስፍን ኣይትብለኒ? ብምንታይ ኢላ ብጥራይ ደልያ? ቆንቋን፣ ቆንቋን፣ ቆንቋን። ዋ። ካልኦት ከ እንታይ ይብሉኒ? ካልኦት? ካልኦት ክትብል ከለኻ በዓል መን ማለትካ እዩ? ካልኦት ደኣ እታ ናይ ማሽን ለምለም ሕጅስ ንዓይ ብዛዕባይስ እንታይ ትብል? እሳ ደኣ ብመልኣኹ ዝረሓቖ ሽዱድ ባያ ሒዛትካ። ቀቃር፣ ቀቃር፣ ቀቃር። ኣበይ መይላቶ? ንዓይ ደኣ መልኣኸይ ደኣ ቀቅድመይ እናኸደ እባ ኡፍ፣ ኡፍ፣ ኡፍ እንዳበለ መንገደይ ይጸርገለይ። ሕራይ፣ እቲ ዑስማን ከ እንታይ ይብል ብዛዕባይ? ዑስማን? ዑስማን ከ እንታይ ይብለካ መሲልካ? መስፍን ኣብ ዓለም እቲ ናይ መጠረሽታ ዝደሓረ ሰብ እዩ። መላኪን ንሱ ንነብሱ ከም ሓደ ሓሪፍን ንቑሕን እዩ ዝሓስባ እዩ ዝብለካ። ዋ፣ ንነብሰይ ደኣ ከም ሓሪፍ ወስዳ ወ። ደሓን መዓልትኻ ጥራይ ተጽበ በሎ። ብደዉ ብግብሪ ምስ ሸጥክዎ ሽዑ ክፈልጠኒ። ዋ። ሕራይ እታ ኣዛሚት ከ? ኣዛሚት? ኣዛሚት ደኣ ንመስፍንሲ ብሽሙ ንጸልየሉ እያ ትብል። እዚኣስ ሕያወይቲ እንድያ። ብሽመይ እንታይ እንዳበለት ትጽልየለይ? ጽቡቕ። እንታይ ዳበለት መሲልካ? መንግስተ ሰማይ ኣይትምልከቶን እያ እሞ፣ እታ ጉድጓዱ ከውሒ ኮይና ምፍሓር ከይትኣብስ ብሽሙ ንጸሊ ትብለልካ። ጸልያትለይ ማለት ድዩ? ርእሲ መዲድ፣ ርእሲ መዲድ፣ ርእሲ መዲድ። ኣብኣ ከለኹ እሞ ናይ ሄለን ህብ ዶ ከብለካ? ሄለን ጓለይ እሞ ኣሕሊፋ ከም ዘይትህበኒ ኣነ 100 ካብ 100 እተኣማመን። ክንዲ ፍረ ኣድሪ ከማን ኣይጠራጠርን። ምሽ? እወ። ሕራይ። ሄለን ከኣ ብሓንቲ ቃል እያ ትገልጸካ። ሕራይ። መደንገል። መደንገል ከ እንታይ ማለት እዩ? ክገርመካ፣ ዋላ ኣነ ይፈልጣን እየ ነይረ። ሓደ መዓልቲ ብመደንገል ክትገልጸካ ምስ ሰማዕኩ፣ ንዓምና ከይደ፣ "ዓምና፣ መደንገል ማለት እንታይ ማለት እዩ?" ኢለ። እንታይ እስከ ኢልኒ? ሕራይ፣ እንታይ ኢልካ? ዋ፣ መደንገል ደኣ ሓደ ሰብ ዘሰክሕ ርጉም ሕሱም ኢልኒ። ዋ፣ ኣነ ከኣስ ርጉም ሕሱም ክትብል ከለኻስ ከም መን ማለትካ ኢለስ፣ ከም መን ኢልኒ? ምሩር ሽም ኣይሃብካ። ከም መስፍን ዶ ኢልካ? ተዓወት፣ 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 ተዓወት። ረኺብካያ ሽምካ። እንታ ስምዑ እባ፣ ናይዚኣ ዶ ከንብበልኩም? ዋይ፣ ደሓን ኣምና እንዳበልካ ክትሕድረና፣ ባዕለይ ከንብባ ሃበኒ። ያ፣ ኣነስ እንዳበልኩ የንብብ። ኣንታ ኣምና፣ ኣብ ክንደይ ክፍሊ ዲኻ ትምህርቲ ቆሪጽካ? ዋይ፣ ክፍልታት ከበጽሕዎ ዶ ትብሎ ኢኻ? ሃለን ከጽንዕሲ ክልተ ክራማት ወዲኡሉ ኢሎምኻ። መን በለ? ኣምና ምስ ፍልጠቱ እዩ ተወሊዱ። ያ ጀማዓት ርክብ ብሕልፊ ነዚአን ABCD ኣብ ከብዲ ኣዲኡ ከሎ እዩ ሸምዲድወን። ዒብ ከምዚ ተኾይኑ ኣዲኡ እንግሊዛዊት ክኾና ኣለወን። መሊኩምኒ እንዲኹም፣ ድላይኩም። ዋ፣ ኣምና ንዓባ፣ እንታይ እንዳበልና ኣለና ንመልከካ? እዚ ዶ ዘይዚ? ሀሁ ክለማመድሲ ክልተ ክራማት እዩ ዝወስደሉ ዶ ትብል የላ? ካብ ዝኸፍእ ዘረባ ኣሎ? ውይ፣ ኣታ ኣምና እሞ ተሰሚዕካ ድዩ? ክሳብ ኣንጉዕ ተሰሚዕኒ እምበር። እዚ እኮ ኣፍ መኽፈተኒ ነይሩ እዩ፣ ግን ብድሕሪኡ እንታይ ይስዕብ ስለ ዝፈልጦ ጎሲመዮ። ስኽ። እታ ስራሕ ምግዳፍን ንዓኣ ተኸቲላ ትመጽእ ሕቶ እስትሕጋግ እንድያ ኣምና። ካልእ ደኣ በየን ክትረኻኸቡለ? እስትሕጋግ በትሪ ኮይና እንዲኹም ብኣኣ ጌርኩም ተዋጣውጡለይ ዘለኹም። ኣይተስተማስልያ ኣምና፣ እቲ ጽቡቕ ሕሉፍካ ርኢኻ ኣለኻ ኣብ ልብና ኣሎ። የግዳ እቲ ናይ ወረቐት ዕድመ ገለ ዝበልካያሲ እንታይ እያ ንገረና እባ? ናብ ካልእ እንዲኹም ኣላጊስኩምኒ። እንክቲ ነባቢት ትርር ኣቢለ እስከ ክርእየኪ። ካብታ ኣኽበርትኹም ትብሊ ኢኺ ትጅምርያ፣ ኣብኣ እያ ዘላ እታ ቁም ነገር። ንገብረሉ ቦታ ማእከል። ኣኽበርትኹም ኣቶ ሰርጸ ተድላይ ምስ በዓልቲ ቤተይ ወይዘሮ ጽርሃ ኣርያም ዑቕቡ፣ ከምኡ ድማ ምስ ወለድና ነፍስሄራት ተድላይ ጻድቃን ኣወጣሽ ምሕረቱን፣ ከምኡ እውን ምስ ነፍስሄራት ዑቕቡ ዓንዳይን ለተነኣምንን ኣመናይን እዩ። ሕጂ እንታይ ኢኻ ክትብል ደሊኻ? እዛ ዝብለኪ፣ እስከ ዘሎ እዩ ዝዕድም እምበር ዘየሎ ዶ ይዕድም? እቲ ነፍስሄራት ዝብልሲ ንምንታይ ኣትዮሞ? ንምንታይ ዕላማ? ንምንታይ ዕላማ ዶ? ወይ። ሽሕ እኳ ብኣካል ኣይሃልዉ፣ መንፈሶም ግን ኣብ ኣበባ ደቂ ደቆም መታን ክውዕል። ዝበል፣ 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 እዚ ናይ ሓበሻ ጽውጽዋይ ግደፍዮ። ዋ። ያ ዓሙ፣ ሓበሻ ኢልካ ኣይተነኣእሶ፣ ባዕደን ርኢኻ ኣለኻ፣ ሓበሻ መለለዪ ናይዚ ከባቢና እዩ። ደሓር ከኣኒ ያ ዓምና፣ ምውላድ ቋንቋ እዩ። ስለ ዝወለዱ ደይኮኑን ዝዝከሩ ዘለዉ። ይህናይ ከ ደኣ ሽም ድሕሪ መቓብር ተራፊ ዝበሃል ንምንታይ ድዩ? ስምዑኒ እንዶ፣ ስምካ ቀጻልነት ክህልዎ ናይ ግድን ዲኻ ክትወልድ ዘለካ? መን በለ? ሓደ ካብቲ መዘከሪ ውላድ እዩ። ካልእ ድማ ንደቂ ሰባት ጽቡቕ ኣበርክቶ እንተ ደኣ ትገብር ነይርካ መዘከሪ እዩ። ናቱ ግዳ ብኽፉእ ተግባራቶምን ጭካኔኦምን ዝዝከሩስ ኣለዉ እንዶ? እሞ ብኽፋእን ጭካነን እንድሕር ትዝከር ተኾንካ መዓስ ጽቡቕ ኮይኑ? ኣቲ ሰብሲ ከምዚ ኸማይ እምበር ዓይንኻ ትደፈን ዝብል ዘይብልካ ተኾነ እዩ እምበር። ኣየኸየይ፣ ኣበይ ፍቓዱ ባዕሎም ይናዱ። ኣርሕዶ እንተ ኣኺልኪ። ኣነ ኣርሕዶ እንተኾይነ፣ እስኻ ኸኣ ዘረንጦ። ስምዒ እስኪ ደኣ። ኣነ እንታይ? ወለከና ዴባ። ዋ፣ እንታይ ማለትካ እዩ? ንዓይ ስኽ ብምንታይ ዲኺ ክትገልጽኒ? ብምንታይ ዲኺ ክትገልጽኒ? እወ። ዋ፣ ብምንታይ ክገልጸካ ትደሊ? ኣነ ስሱዕ ገንዘብ ሃይማኖት ትሰሊ? ዋ፣ እንድዕልካ ባዕልኻ ትብል ኣለኻ፣ ነብስኻ ኸኣ ባዕልኻ ኢኻ ትፈልጣ። ኣንታ መስፍን፣ በጃኻ ኢለካ እዚ ምስ ዕድሜኹም ዘይከይድ ዘረባ ግደፍዎ። ሚካ፣ በዓል ደሃብ ስምና ጸሎት እንዳቐብኦስ ግደፎ ክትብለኒ? ተውሳኺትለይ ደሃብ፣ ኣነ ስም ሰብ ጸለሎ ኣይቀባእ ኣይቀባብእ። ህዋ፣ እኳ ደኣ ምድሪ ቤት እንዳማተይ ከጽሪ ዕርፍቲ ስኢነ ዘለኹ ክንሰይሲ፣ ግዜ ረኺበስ ብዛዕባኻ ተባህለ ክብል ኣብኣ ኣለሃካ። ኣቲ ግደፍዮ ነዚ መልሓስ ምሕጻብ። ጻድቕ ክትመስሊ ሕጂ ዝዋዋዕ ኣይትእሰሪ። መስፍን፣ ብዛዕባ ትብሎ ዘለኻ ጭብጢ ኣለካ ድዩ? ጭብጢ ጥራይ ዘይኮነ ክሲ ከማን ኣለኒ እንዳ ፖሊስ። ዋ፣ እወ፣ ኣነ ደረኽቦ ደብለይ ድኣ እንታይ እንዳ ፖሊስ እዩ? ዋይ፣ ኣቲ ሚካል ጓል እንታይ ድብለኒ ዘሎ ትኽክል ክትሰምዒ። ኣንታ መስፍን፣ ንማማ ደሃብ ድያ ክትኸሳ? እንታይ ክትረክብ? ሚካል፣ እዛ ሰበይቲ እዚኣ ምስለይ ደዊናታ እያ። ዋይ፣ ተውሳኺትለይ ኣበይ ኮይነ እየ ደኣ ምሳኻ ደወንክዎ? ንሰብ ዶ ከም መስፍን ስሱዕ ገንዘብ ሃይማኖት ይበልኪ? ኣልዕል ኣቢሉ። ኣነ ግና ንዓ ተለኣኸኒ ኢለዮ ምስ ኣበየኒ፣ ኣንታ ስሱዕ ኮይኑ እኳ ገንዘብ ጥራሕ ድዩ መኽፈት ኣፍካ ኮይኑ ኢለዮ። እዚኣ ዘይትከሓድ ኢለዮ። እምበርከስ ናይ ኣልዓልኪ? ኣንታ መስፍን፣ ንስኻ ክሕስብ ተበልካዮ። ኣነ ደሃብ ኣነስ ኣብ ቅድሚ ሕንጫላት ቆልዑስ ስምካ ብኽፉእ ከልዕሎ ኢልካ ትሓስብ ኣንታ? ኣብዚኣ ማማ ደሃብ ሓቃ ኣላ። መስፍን ዓላ፣ ኣፍካ እኮ ዘይክድን እያ ትብል ዘላ። እወ፣ ቆልዓ ክብላኣልኪ ሚካል ጓለይ። ስራሕ መን ፈጠረኪ? መሳፍንቲ። መን ከጥፍኣኪ? ሓንጣል እንዳበልኩ እባ ደኣ። ናይ ጽቡቕ ኣብነት መመሰል ገይረ ገልጸካ። ሕጂ ጥዑም ጥዑም እንዳተዛረብኪ ከብደይ ክትበልዒ ኢለ ክደልየኪ እምበር እቲ ሓቂ ካልእ፣ ካልእ። ከብድኻ ክበልዕ ኢለ ኣይኮንኩን እኳ። ንስኻ ነብስኻ ትፈልጣ እንዲኻ። ከመይ ዝመሰሉኻ እኳ ኣናን ሰብኣይሲ ኣነ ክዘናጥለካ ኣይውዕሎን። እዛ ጉዳይ መዓንጣ ከውጻኒ ዝሓቲ ሓቂ ክትመጽእ። ዋ፣ መዓንጣ ገዲፍካ ዋላ ላልሽ ኣውጻእያ። ፈሪሐ ዶ መይተ እየ ድሃብ? ኣነ ኸዓ ሓቅነተይ ኣውጻኒ። ኦፋ። ጽቡቕ፣ ጽቡቕ። ዋ። ኣቡ ዓፋን፣ ኣብቲ ሚድያን ሆቴል እንዴላ ንመስፍን ረኺበዮ ነይረ። ውይ፣ ማማ ደሃብ ዝተዛረበቶ ጥራይ ነጊርካ ከይትኸውን። እንታይ ደሞ ዕቆርለኒ ኢና? ኣይተሾሽ እንዴ? ኣታ ናይ ብሓቂ ጥራሕ ነጊረዮ ከይትብለኒ። በቃ ንግፍ ኣቢለ። ኣንታ ወዲ ሕሙም ዲኻ ዋላ ዘይበሰለ ቆልዓ? ኣይትተዓደሎ፣ ተዓዲልኒ። ኣየሕደርኩ ኣይሳጓን። ወረ ካልእ ዝገደደ ኣሎ? እዋ። ኣታ እቲ ንመስፍን ብድሕሪኡ ዝንዛረቦ እንድሕር ነጊርካዮ ናይ መጨረሽታ ምሳይ ክትበኣስ ኢኻ። ኣይትተዓደልዮ ኣዛሚት ሓፍተይ፣ ተዓዲለዮ። እታ እኳ ትብልዮ ምሻላ ንጸልየሉ ገለ ጉድጓድ ክኳዓት ገለ። ኢሞ። ኣቐብል ኣቢለ። እዋ። ውይ። ኣታ ወዲ፣ ኣብዚ ስራሕ ዘረባ ከተበጻጽሕ ኢኻ ተቖጺርካ ዋላ ክትሰርሕ? ጠብዓን ብናተይ ገለ ትብሎ፣ ወላህ እብለካ ኣለኹ፣ ገላ ትወልድ እያ እዛ ጉዳይ እዚኣ። ኣይትተዓደሎ እታ ዑስማን ሓወይ፣ ተዓዲላትኒ። ሳምሐኒ እምበር፣ ምሻላ እታ ድመደብካሉ ድሑር ዝብል ሳጉ። እወ። ኣውሕጥ ኣቢለዮ መጺአ። እዋእ፣ ኣታ ናተይ መደንደል፣ ናይ ለለኻ ኣሽሩድ ድብሎ ቃላትከ ነጊርካዮ? ብስነ ስርዓት ኣረኪበዮ። ግና ብኣኹም ወላ ሓንቲ ይጓሃየ። በታ ናይ ኣደይ ደሃብ ግን ጸላዕላዕላዕላዕ እንዳ ኢላቶ ኣይኽሰሳ ከማን። እውይ፣ እሞ ኣደይ ደሃብከ ከምዚ ነገርካዮ ፈሊጣ ድያ? እንታይ ክትፈልጥ ደኣ? ሕጂ እምበር ባዕለይ ከርዳ። ኣታ ሰቲ ስራሕ ቆልዑ ዘይትገድፎ። ንዓበይቲ ሰባት ወረ እናምጻእካ ምጥቋስ ጽባሕ ንግሆ ተገምጢሉ ከኽሰካ እዩ። ዋ፣ ለለ። ካብ ንዓይ 10 ግዜ ትምዕዱኒ፣ ቅድም ነብስኹም ሕኾኹ። ምሕማይ ግደፍዎ። ነዛ ሰብ እኮ ብሕሜታ ወዲእኩማ። ንዓና ዲኻ ሓሜት ትብለና ዘለኻ? እወ፣ ንዓኹም። እስኹም ዶ ብሓሳባት ተዕልሉ ኢኹም፣ ብዘይካ ብሰብ? ሓንጣል ከም ዝገበረ፣ ጓል ሓንጣል ከም ዝደገመት፣ መስፍን ከም ዝገበረ ተደይኮይኑስ ኣብዚ ገዛ ዝምጠጥ ዕላል ኣሎ ድዩ? ንባዕልኹም ዓለምኩም ኣጽቢብኩም፣ ንዓና ዋላ ዓለምና ኣጽቢብኩምና ኣለኹም። ኦፋ! እዋ፣ ኣብዚኣ 100 ካብ 100 ምስ ሰብ ተሰማማዒ። ዋ፣ ኣዙ፣ ናብ ሓመይቲ እኮ ቀይርክናና። ዋ፣ ኣውሪድለይ ዶ ኣዛሚት? ኣደ እምበር ሕሜት ብዓባያ ለምለም ከላሲ ናባይ ማዓረይ ምንደራ ጋሕሲ ናብኣ ደኣ ኣብልዮ። ሳይኮቲ! ልቕ ሕሜታ በዓል እንደ ርእሶም ኣቶ ዑስማን እናሃለውሲ፣ ንዓይ ጓል ማርያም ክልዓዋይ ብኢደይ ብእግረይ። ሕሜትሲ ንዓይ ኣይትምልከተንን እያ። ዋና ኣለዎ ማዓረይ። እዚማትልከ ኩሉ ካብ ነብሱ እምበር ህዲምዋ። ሕሜታ ከይተረድኣና መዓስ ዲና ተማሂርናያ ጀማዓት ልኬር? ሄለን ስራሕ ምስ ጀመረት። ሓቅኻ እወ፣ ኣነ ተሓማይት ኣነ ኣብ ስራሕ ክትምንጭቱኒ እንዳወዓልኩም ራእይዎ። ራእይዎ እባ ነብሰ ስጋይ ተወዲኡ። ዋ። ውይ፣ ነብሰ ስጋይ በለ። ግን ሓቂ ብርእሳ ተቐበልካያ ብእግራ ትወጥን እዩ ዝበሃል። ሕጂ እካ ኾነ ሰተ ወደይ፣ እቲ ዓንተወይ ዝነገርካኒ ከየሽረፍካ ከየጉረፍካ ኣብዚኣ ዳሕላህያ። ደሃብ ብዛዕባይ እንታይ ኢላ? ኣደይ ደሃብ ደኣ ብዛዕባኻ እንታይ እሞ ክትብለኒ እያ? ኣደይ ደሃብ፣ እንታይ ኢልክኒ ደሃብ ብዛዕባ መስፍን? ኣንታ ወደይ፣ ስሱዕ ገንዘብ ሃይማኖቱ ኢላትካ ደሃብ ኢሉስ ሰብ ተነጊሩኒ ይብለኒ ኣሎ። ዋእ፣ ኣታ መስፍን፣ ካበይ ኣምጺኻ እዚ ዘረባ? ካብ ኣፍካ፣ ንስኻ ኣይበልካኒ? ተውሳኺትለይ ሰተ። ማሕልፎ ንስኻ። እታ ቋንቋን ኣረጊት ደሃብ ትሓምየኒ። እታ ቀጣር ለምለም ታይዶስ በይዶስ ከምኡ እንዲኻ ትብለኒ። ሰተ ግደፍ፣ ሓቂ ተዛረብ። እዛ ጉዳይ ብዕርቅን ብሕድገትን ክትድምደም። ኣነ ምስዛ መስፍን ዝብላ ዘሎ ሰማማዕ፣ ካብ እግሪ ኣፍ ዕንቀፍ። ዘረባ ድማ ለሓዃይን ተላባዓይን ስለ ዝኾነ፣ እዛ ጉዳይ እዚኣ ብኣግኡ መግጥኢ ንግበረላ። ሰተ፣ እዚ ንመስፍን እንታይ ኢልካ ነጊርካ ሕጂ ንገረና። ሞተይ ደሃብ እናደንግጻትኒ። እምበር እዚ መስፍን ዝብሎ ዘሎስ ሓቂ እዩ? ጥራሽ! ዋእ! ኣደይ ደሃብ፣ ኣነ ከይተረድኣኒ ዶ ብዛዕባ መስፍን ተዛሪብኪ? ተውሳኺትለ፣ ሽሙ ሽም ባዕሉ እኳ የልዓልክዎ። ህዋ፣ እምበርከ መስፍን ምዃኑ ሽሙ ሕጂ እኳ እየ ዝፈልጦ ዘለኹ። ዋ! ዋ! ኣቲ ሰበይቲ! ትማሊ ደኣ ካበይ ኣምጺእኻዮ ደኣ ሓደርካ መስፍን ዝበልክን፣ ዋላ ሕጂ ሽመይ ዶ ክትጽውዕኒ ደሊኺ ጽናሕ። ዋ! እንድዕልካ ስቕ ኢሉ ደኣ ከይጸኒሕኒ ኸውን፣ ደሓር ከኣሲ ምስቲ ዕቤትካን ዕድሜኻን ኣጋናዚበሲ፣ ጸጋይ ተስፋይ መስፍን እዩ ዝኸውን ኢሉስ መስፍን ኢለካ። ኣሃ፣ ጽቡቕ። ሚካል፣ ንስኺ ኣለኺ ምስክር። እዚኣ ስምዓ። ክለኣኸክስ ክንደይ ክትኸፍልኒ ተበልኳስ፣ እስኻ ኸ ከም መስፍን ገንዘብ ኮይኑ መውጽኢ ኣፍካ፣ ንእሽተይ መስፍን ኣይትበል። ሕጂ ኣነ ንዓኻ መጸዋዕታ ህበካ፣ ባህሊኻ ምስ ተባሃልካ፣ ኮላ ክበካ እያ። ውይ፣ ውይ፣ ኣታ ኣያ መስፍን በጃኻ፣ በጃኻ፣ በጃኻ። መሳፍንቲ ሓወይ ዝተረና፣ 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 ዝተረና። ዝተረና መሳፍንቲ ሓወይ።